خير. السلام عليكم ورحمة الله وبركاته. كلاتكم أحواتي أبزلكم أحواتي أول كلاتكم كم لهم إن شاء الله بخير كتلو. لما عندي I'm excited بقى هذا سنبت كله عرفت كله كل سب جيزو أسوي نازم صعب بتعمي إذا مسكنكم شيخ عباس as always نزي ما أد خفيتو ካብ ድንቁርና ናብ ብፍልጠት ዘእትወና ክስተይ መኣዲ ዝኸፈትካልና ጀዛከላ ኸይር። ክንጅመር ኢና። መጀመርታ ቅድሚ ምጅማረይ እንታይ ክብል ደሊ ሓደ ትግርኛ ንፍዕ ዝኾነ ሰብ ቁሩብ ገሊኡ ቃላት እንተደኣ ብእንግሊሽ ዝቐለለይ ብትግርኛ ዝብርትዐኒ ቃላት ኣሎ እንዶ ጌጋ ከይትርጉሞ መታን ዝሕግዘን ሓደ ሰብ ስታንድ ባይ ተደፀንሕካ ፅቡቅ ነይሩ። ካልእ ኩላትና ኦፕን ማይንድ ኮይና ካብኹም ፈሊጥ ይኮንኩን ጀስት ክትንዓይ ዝጠቕመና ኣብ ሂወተይ ከዘኻኽረኩም እየ መፅየ ዘለኹ። ጀዛኩም ላ ኸይር ጊዜኹም ሰዊኢኩም ዝመፃኹም። بسم الله الرحمن الرحيم والصلاة والسلام على نبينا محمد وعلى آله وأصحابه أجمعين. شمي سمهار محمد سعيد يبهال رتيل تمهاريتي أدفانس ليفل إزلخو سرحيكا لايف كوتشي سولو معانتي كابتي مهرو نكلاينتي يخون نعيز تغمنن እስከዚኣኻ ምናልባት ትፈልጥዋ ኢኹም ግን ንዝኽኻር ወይ ከዓ ከም ዝናተይ ኣብ ቀፍላ ዝነበረ ሰብ ከይህልሞ መታን ከምቲ ንዓይ ዝተኸፈተለይ ንዓኹም ከዓ ክኽፈተልኩም ሒዝያ ዝመፀኹ ኣርእስትላ ሶሎም መዓንቲ እንታይ ክብል እየ መጀመርታ እታ ሌክቸር ክንህብ እንዲና ደን ሽዑኡ ኣብቲ ዳሕራይ ምስ ወዳእኩ ሙሻረካ ናይ ሰብ and questions ka ሕቶታት ተሎ ከዓ ሰብ ከይተሰከፈ ማይክሮፎኑ ከፊቱ ሼር ገብር ማለት እዩ። መጀመርታ እንታይ ሎማዓንቲ ኣብዛ ኩላትና ኣብዛ ዱንያ ዘላ ኩላትና ዝተፈላለየ ሂወት እንዲ ዘለና ሓንቲ ተረኸበናን ኩላትና ዘላትና ኒዕማ ግን ኣለ ካብቲ ብዙሕ ዘይቁፀር ኒዕማ ናይ ረቢ ሓንቲ ተዓባይ ኒዕማ ከዓ እሳ ከዓ ናይ ሂወት ናይ ትንፋስ ንዕማ እንዳ ተረኸበናን ኩላትና ማለት እዩ ከይፈላለየት ኣብዛ ዱንያ ዘለና ኩላትና ሓንሳኢትለይ ኣቴንሽንና ኣብዚ ጌርና ምምፃእና ዘይተረፈና ፅቡቅ ጌርና ሓንሳኢትለይ ኩላትና ፎር ቁርባት 4-5 ነስተንፍስ ስሕብ ኣቢልና ፅቡቅ ጌርና ነስተንፍስ ፅቡቅ ጌርና ከዓ ነስተማቕራ ንረቢ እንዳዘከርና ማዕረኽ እንደይዚኣ ጊፍት ዓባይ ምዃና ማለት እዩ። ንኩላትና ተረኸበና ካሳ ስለ ዝኾነት ኣስተንፊስና አልሐምዱሊላህ ኢልና ስማይል ጌርና ብፅቡቅ መንፈስ ክንጅምሮ ማለት እዩ ትምህርቲ። ጀዛኩምላ ኸይር። ከነስተንፍስ ከለና ኩሉ ግዜ ጉያ እንዲና ላይፍ ናብዚ ንኸይድ ሓደ ግዜ እቲ ነፍስና ከማን ኢናፍ ኦክሲጅን ኣይንህቦን ኢና ስሕብ ባቢልና ነዊሕ ንስሕብ ኣብ ውሽጥና ነፅንሖ ሽዑ ነዊሕ ከዓ ኢልና ነውፅኦ እዚ ንዓና ዕረፍትን ርግኣትን ይህበና ማለት እዩ። በቲ ኦክሲጅን ከዓ ነፍስና ኢናፍ ይረክብ። ኩላትና ኣብዚ ዘለናዮ እንዳሰራሕና እንዳሰማዕና ኩላትና ከምኣ ንግበር። እና አልሐምዱሊላህ ኢልና ብስሚላህ ኢልና ክንጅምር ኢና። ሎማዓንቲ ኣገዳሲት ሂወተይ ንዓይ ብዙሕ ዝቐየረትለይ ኣርእስቲ ሒዘ መፅእ ኣለኹ። ሳኻኒ እንታይ ንዓናሲ ከም ደቂ ሰባት በቃ ከምዚ ሽግር ኮይናትና በቲ ሓደ ወገን ከዓ ፅቡቕናታ ስለ ዘለዋ ሕጂ ነቲ
ናታ ፅቡቕ ሓቢእዎ ዘሎ ነገራት ንዕኡ ኣወጊድና ክንመሃሮ ማለት እዩ እንተ ደኣ ተጠቂምናሉ ማራ ዓብ ሓያል ዝኾነ ረቢ ዝሃበና ንዕማ ስለ ዝኾነ ከምቲ ግብኡ እሱ ከዓ እንታይ እዩ እቲ ቃልሲ ኮይንና ዘሎ ምስ ሸይጣን ዘይኮነ ወይ ምስ ኣዱንያ ወይ ከዓ ምስ ሰባት ዘይኮነ እንታይ ደኣ ምስ ናትና ኢጎ ኢጎ ከዓ እንታይ ማለት እዩ ኣንነት ማለት እዩ ሎማዓንቲ ብዛዕባኡ ሼር ክንገብር ኢና ሶ ረሱል ከዓ ስለ ላ ሰለም እንታይ ኢልና እቲ the strongest person is the one who controls himself when he is angry ክሓርቕ ከሎሲ ረሱል ሰለም እንታይ ኢልና እቲ ዝሓየለ ሰብሲ ክሓርቕ ከሎስ እቲ ናቱ ስምዒት ዝቋፃፀር እዚ ከዓ እንታይ እዩ ዝምህረና እቲ ኣብ ውሽጥና ደሎ ፀላኢ ማለት እዩ ንዕኡ ንክንቋፃፀሮ ማለት እዩ ሕጂ እስልምና ከዓ እንታይ ይምህረና ሰለስተ ዓይነት ኢጎ ከም ዘሎ ሶ እዚ እንቲ ኢጎ ብእስልምና እንታይ ንብሎ ቁርኣን ማለት እዩ ነፍስ ኢሉ ይገልፆ እዛ ነፍሲ እዚኣ ከዓ ንጀና ክትወስደካ ትኽእል ንጀሃነብ ከዓ ክትወስደካ ትኽእል እንተ ደኣ ብትሕትና ፅቡቅ ጌርካ ሒዝካያ ወይ ኣሮጋንት ማለት ከምዚ በጥራን ገለ ክትከውን እያ ወይ ከዓኒ ከምዚ ዲስትራክቲቭ ትግርኛ ቆርብ ዲስትራክቲቭ ከምዚ ደይ ፅቡቕ ነገር ማለት እዩ እንተ ደኣ ወይ ፅቡቕቲ ክትከውን ትኽእል ወይ ሕማቅ ክትከውን ትኽእል እታ ኢጎ ሕጂ ነታ ኢጎ ፅቡቕ ጌርና እንተ ደኣ ኣለሊናያ ግን ከምቲ ጉቡኣ ጌርና ክንጥቀመላ ክንጅምር ኢና ማለት እዩ ምክንያቱ እሳ መፍትሕ ናይ ምንታያ ናይ ፒሪፊኬሽን በቃ ደፅረየልና ማለት እዩ ከምዚ ልብና ድፀረየሉ ኣተሓሳስባና ፀረየሉ ሕጉሳት ንኾነሉ ዲስፕሊን ስነ ስርዓት ዘለዎ ሂወት ንነብረሉ ኣብ ሓዳርና ኣብ ከም ፓረንቲንግ ኣቦና ደን ኮይና ዕዉታት ክንከውን ትሕግዘና ማለት እዩ ሶ እዚኣ ሓንቲ ነገርሲ ክንደይ ነገር ኣብ ሂወትና ትቕይር ስለ ዝኾነት ማለት እዩ ሕጂ እንታይ ኢጎ ኣብ እስልምና ተይልና ነፍስ እዩ ኢጎ ከዓ ኣንነት ብትግርኛ ከዓ ማለት እዩ ሕጂ ኣነ ንባዕለይ እዚኣ ብጣዕሚ ኣብ ትምህርቲ ኣብ ቀፃልነት እየ ዘለኹ በቃ ኣይውዳእን ስለ ዝኾነ ትምህርቲ ኩሉ ግዜ ሎሚ ዝተረዳእካዮ ድሕሪ ንዓመታ ሞር ምስ በላሕካን ሞር ማቹር ምስ ኮንካ ኩሉ ግዜ ካብቲ ዝሓለፈ ዝተምሃርከዮ the same ቃል ብዙሕ ካልእ ነገር ኢኻ ትምሃር ኩሉ ግዜ ሕጂ ትምህርቲ ኣይውዳእን እንዲ እዚ ግን ንእሽተይ ፓርት ሎማዓንቲ ብልጭ ንኽብለና ጥራሕ ማለት እዩ ሕጂ እታ ነፍስ እንታያ እታ ኩሉ ግዜ ትደሊ ዲዛየር ደለዋ ከምዚ ድሌታት ተምፅእ ወይ ከዓ ስምዒት ትገልፅ ወይ ከዓ ከምዚ ትርብሸና ውሽጥና ኣብ ውሽጥና ዝርብሸና ዮር ፕራይድ ከዓኒ ከምዚ እቲ ንዓና ዝኹርዓና ወይ ከዓ ከምዚ ፕራይድ ቃል በቃሉ ኣና ሽዑር ብትግርኛ ግን እቲ ኣይደንቲቲ ናትና ወይ ከዓ እቲ ኣብ ውሽጥና ደሎ ድምፂ ማለት እዩ ሕጂ እዚ ኢጎ ኩሉ ግዜ ይኮነን ሕማቅ ግን እንተ ደኣ ትሬን ተዘይጌርካዮ ብጣዕሚ ሓደገኛ ይኸውን ማለት እዩ እዚ ኩሉ ንሪኦ ዘለና ኣብ ዓለም ውግእ ድዩ ሰላም ዘይምህላው ነፍሰ ቅትለት ወይ ንሰብ ምቕታል ኩሉ እዚ ንሪኦ ዘለና ብሰንኪ እዚኣ ኢጎ እዚኣ ዝመፅእ ነገራት እዩ ማለት እዩ ወላ ኣንሕና ከዓ ወላ ብዙሕ ኣብ ሂወትና ፍሉይ ተዘይብልና እዚ ንኣሹ ነገራት ኣብ ሂወትና ደጨንቐና ኣብ ደሕማምና ደብፅሐና ሓሳብ በቃ ነቲ ናይ ረቢ ኒዕማ ንኸይንሪኦ ዝገብረና ነገር ኢጎ ዓብይ ፓርት ኣብዚ ይፃወት ማለት እዩ ሕጂስ ቀሊል ነገር ከምዘይኮነ ኢጎ ናትና ማለት እዩ ሕጂ ፅቡቕ ናቱ ስለ ዘለዎ ነቲ በቲ ሕማቕ ተሸፊኑ ንኸይህሉ ግን ትሬን ክንገብሮ ኣለና ማለት እዩ ከዚ ትሬን ተዘይኮይኑ ትሬን ማለት ከምዚ ትግርኛ ከምዚ ኤክሰርሳይዝ ተዘይጌርናዮ እንተ ደጋጊምና ረፕቲሽን ተዘይጌርናዮ ክስታይ ንኸውን ማለት እዩ እዚ ኣይንቋፃፀሮን ብኣንፃሩ እንታይ ይኸውን ይቋፃፀረና እሱ ይኸውን ማለት እዩ
حجي إيجو خمي جرنا رأيه لك كمزي وايلد هورس إلنا كمزي فرسي جن بقى مشالو عقرقر دبل فرس لك كومو جرنا رأيه حجي فرس انت سخا كي الكايو خت بلوت خوينكا مستحيلون مستقلن انت يقبركا وي حيزكا ناب عوتي بتصح وي كأني بتصدفخا يتصدفكا مالتي انت دا تسق الكايو صبو إياكا كتزورو تزيكي إلكا أنتيرو يودغكا شعو أو حدقات ودغ مالتي حجي اسلمنا خابزي ديستروي كنقبرو وينتي إيجو خنطفو أي عد مناني بأنصارو نعو إسلام tells us to purify كنقبرو نعو جن كنصريو إز عد منا مخنياتو it's حدا أوش نعرب زهابنا نعمة سلوزخونة كنصريو جن علنا مالتي حجي الله سيس أبز ربنا تايبلنا قد أفلح من زكاها وقد خاب من دساها حجي انتهي اتي purify زقبرة يعوت له مالتي اتي purify زي قبرة جن يخسر له حجي أبزخا انتهي سلسة عينت إيجو له أب إسلامنا حجي إيجو لنا أننت ما إلنا مش حجي أب إسلامنا خمي جيرو يقولسو إيجو حدا النفس الأمارة زيا نفس زيا زا إيجو زيا اتا تأزز نفسيا نحدا نجر تأززك مالتي أوش تخا أزلا it's a voice حجي زيا إيجو زيا خنتها تبلك تقبرك تدفعك pushes you toward the thing نخمزي زنب نخدقبر تدفعك بتعمل خا كمزي loves desire تدلي خمزي دليتات بوزح صوبو يخون حما يخون سو إلا تدلي مالتي كالاي justify your mistakes كأني كم زخت جاجا خلقاسي نت جيجا خاسي كندي تجاجي تبلكاس نعس ما مخني تاخمتهم تصول خم تشوفونه تجبرك كالاي makes you arrogant خا كم زي arrogant خم زي بترام سب مشالله نصبق ده يكون بترام نات in a good way تعنن يمثلني كم زي تعنن تجبرك ماتي and makes you jealous كأنك تجبرك and makes you angry حرقك تجبرك كلاي makes you blame others instead of yourself كابنا عخان نفسها blame تجبرسي إذا أنا انتهي أبزك جاي أنا خمزي انتهي كا نفسها خي تحسبسي انتهي تجبرك نخالق سبك نقفي تخم تنقف راح تجبرك كل جيزة مالتي هجي always wants more never satisfied كا كل جيزة خا بقى بزح نجارات تدلي عقابة زي بالله مالتي هجي إذا إيجو زيا انتهي لا تنقرا كان عهم أدفايس أيدليني صبو أنا فلت من كوينم يمنعيك الروموني I deserve everything بقى كل نجار نعي يقبأني حجي إذا إيجو زيا إبليس كي ترفع أودي قطو مالتي سيدنا آدم أيسجدني إلو تأزازنا يرب مسبلة حجي بإيجو مالتي إتي إيجو ناتو كم زي إزاز جيرو حجي تخال ايه تخا انتايا حجي زيا ايجو زيا النفس الأمارة تها حما ايجو ماتا تزين دليا حجي كال ايتي ايجو خا انتايا النفس اللوامة زيا ايجو زيا خا انتايا تقبر تزخاخركا نخيتي كمزي حما كمزل خاسي تزخاخركا مالتي the same ايجو اكوا طرح بسلسة نقرات تقبر سلو زخونتي قليز لنا ربي هجي إذا إيجو زيا إذا إيجو زبلنا عن نفس اللوامة السانتايا بإنجليش كا self blaming نبلا إذا أجن نتي قنعن حماقن تفلالي كالاي زخونة زنب مس جبركا خا تعسا يسمع كالاي كأنتي تدلي كمزي improvement تدلي خمزي ختمعبل كتفلت إن شاء الله curiosity اللوا كالاي كأباتل ويكنس كأني كمزي تنات دخمتات تقالوسو once الله pleasure كأنا يرب كل جيزة ريدانا يرب تدلي زي حجي إتا النفس اللوامة
ሕጂ እዚኣ ኢጎ እዚኣ ተተስአካ ካብ ረቢ ከምዚ ሳይን ንዓኻ ፅቡቕ ንክትገብር ተዘኻኽረካ ማለት እዩ እዛ ኢጎ እዚኣ ታሳልሰይትኸ እዚኣ ኸ ኣነፍሱል ሙጥማኢና እዚኣ ኸ the peaceful ego which everyone ንደልያ ማለት እዩ ሕጂ እቲ ክልተ ኢጎ ርኢና ምሽ እዛ ሳልሰይቲ ኸ ናብዚኣ ንክንበፅሕ ንብል ማለት እዩ እዚኣ እታ በቃ ፒሪፋይድ ፅርይቲ ዝኾነት ፒስፉል ኢጎ ረብ ልዓለሚን ከ ኣነፍሱል ሙጥማኢና ኢሉ ይገልፃ ማለት እዩ ሕጂ እዚኣ ኢጎ እዚኣ ከመያ እዚኣ ኸናታኸ ሓደ ህድእቲ ካዎም ዲስፕሊን ከዓኒ ከምዚ ኣብ ስርዓታ ዝሓለወት ምሻሎ ኣብ ኩሉ ህይወታ ስርዓታ ዝሓለወታ እታ ኢጎ ፒውር ከያ ፅሪት እያ ኸ and obeys Allah easily ኸ ንረብ ልዓለሚን ከ ብኢዚ በቃ ብኣ ከሎ ትእዘዞ ማለት እዩ ኮንትሮል ዲዛየር ከ ነቲ ናትካ ዲዛየር ድሌታት ናይ በቃ ንሕና ድሌታትና ኣይውድአን ንዑ ኸ ኮንትሮል ትገብሮ እዚ ናተይ ኣይኮነን እዚ ጌጋ እዩ እዚ ዘንቢ እዩ እዚ ኣይጠቕመንን እዩ ኢላ ትፈላሊ ማለት እዩ ሕጂ እዚኣ ኸ lives always with gratitude በቃ ብምስጋና ናይ ረቢ ትነብር ማለት እዩ ሕጂ ዓንተ ወይ ነስተንፍስሞ ንዘክሮሙ አልሐምዱሊላህ ክንብል እዚኣ ሕጂ ኩሉ ግዜ በቃ ከም ኩሉ ግዜ ዘዘኻኽራ ነፍሲ እንዳ እንታይ ተዘክረን እዚኣ ኖማተር ዋሲ ረብ ልዓለሚን ኣብዚኣ ሩሕ ሂቡ ኣንቢርና ዘሎስ it's a gift ተዘኻኽረካ ሽዑ ካልእ ዘጋጥም ዘሎ ካልእ እሱ በይኒ እዩ ግን ብዙሕ ተመስግኖ ነገር ከዓ ስለ ዘሎ ኣብ ውሽጥኻ ሕጂ እዚኣ ብግራቲቱድ ኩሉ ግዜ ዝመልአት ማለት እዩ እዛ ኢጎ እዚኣ ካልኣይ ከዓ chooses peace over drama ካብ ድራማ ባእሲ ገለመለ ኢልካ ተለካ ገለመለ ገለ ፒስ ሰላም ትመረፅ እዛ ኢጎ እዚኣ ካልኣይ lives with humility ኸ እንታይ ከምዚ ትሕትና ሕጂ ትሕትና ክንብል ከለና ኣይኖ ብትግርኛ ቁሩብ ከምዚ ኣይዶኖ ይህልዋኻ ኣይኾን ግን ኢነ ጉድ ወይ ትሕትና ከምዚ እሳስ ኮንፊደንት ከለኻ ብዙሕ ነገር ትፈልጥ ከለኻ ገለስ ግን ኣደ ሴም ታይም ከ ሃምብል ከ ሕጂ እዚኣ ኢጎ እዚኣ ኸ ናበይ ትመርሓካ ንጀና እዚኣ ኣነፍሱል ሙጥማኢና ናበይ ትመርሓክና ናብ ጀና ትመርሓና so how beautiful is ኣብ ውሽጥና ዘሎስ ከመይ ተደልየ ጥፍአና ተደልየ ብለና ሕጂ ትሬን ክንገብሮ ስለ ዘለና ግን ሕጂ ሶፋር እቲ ክስታይ እንዲና ገሊፅና የርና ሕጂ እቲ ናቱ ኢጎ ኮንትሮል ይገብረና ኣሎ ዲ ኣይገብረናን ሕጂ ነብስና ኩላትና እንዳሰማዕና ክንፍትሻ ኢና ማለት እዩ ካብ ነብሰይ ጀሚርካ how do we know if your ego is ruling your life እቲ ኢጎ ሲ ከመይ ጌርካ ትፈልጥ ሩል ገብሮ ከም ዘሎ ይመርሓካ ከም ዘሎ ማለት እዩ ምክንያቱ ንሕና ኣነ ስጋዕ እዛ ናይ ኢጎ ዝመሃራ ነገር ኣይፈልጥኒ ነይረ ኢጎ ይመርሓና ከም ዘሎ ሕጂ ኩላትና ንፈትሻ ነብስና ከመይ ኢጎ ይመርሓና ኣሎ ሕጂ ኣብዚ ጋይድ ማለት እዩ ኣድቫይስ ፍፂምካ ኣይትደልኒኻ ካብ ሰብ ኩሉ ግዜ ዩ ቲንክ ስኻ ናይ መወዳእታ ፈላጥ ሰብ ኮንካ ትስማዕካ በቃ ኣድቫይስ ኣይትፈቱን ኢኻ you get defensive immediately ኻ በቃ ከም ሰብ ኣድቫይስ ከካ ከሎ ሕረቕ ትብል ማለት እዩ and you can't apologize ካ ኣይትገብርን ኢኻ ከምዚ ጌጋ ኣለኒ ሳምሑን መይ ብዚኣ ተጋጊ ይኸውን ገለ ነብስኻ ሳይትጠርጥራን ኢኻ ፅቡቅ ኣለኹ ኢልካ ትሓስብ ማለት እዩ ካልኣይ your ego is more important than your peace ካብቲ ናትካ ፒሲ ሰላምሲ ነቲ ኢጎ የገድሰካ ሕጂ እንታይ እዚ ሰላም ገዲፍካስ ሓደ ግዜስ ወላ ኣብ ባእሲ ክትኣቱስ ትመረፅ ማለት እዩ ካልኣይ you can compare yourself constantly ኻ ምስ ሰብ ተወዳድራ በቃ every time ምስ ዝኾነ ነገርስ ኣነብያ ኣለኹ ከመይ ኢልካ ዝተወዳድር ሕጂ jealousy is ego insecurity ቅንኢ ከምዚ ንዓኻስ ዘይብልካ insecure ይስማዓካ ማለት እዩ ራብዓይ ከ ብኢዝሊ ትኹሪ ኩሉ ግዜ you get offended easily everything feels personal ዝኾነ ነገር ዘጋጠመ ንዓኻሲ ስፔሲፊክሊ ንዓኻ ኢሉ ዝመፅእ ዘሎ ኮይኑ ይስማዓካ ሽዑ እንታይ ትኾን ኩሉ ግዜ በቃ ዲፌንሲቭ ትኾን ከምዚ
እንታይ ድበሃል ከምዚ ክትከላኸል ትደሊ ማለት እዩ ካልእ ከ you want praise over validation and validation and praise ትደሊ ካብ ሰብ በቃ ክንእደካ በቃ ማሻአላህ ገለ ክብለካ በቃ ምሻሎ ንሰብ ከድንቐካ ጥራሕ ትደሊ እቲ ናትካ ክውንነት እቲ ናትካ ነብስሲ ከምዚ ብናይ ሰብ እንተ ደኣ ሰብ ተዘይተሓጒስልካስ ናትካ ፐርሰናሊ ዘለካ ኮይኑ ይስማዓካ ተዋደቓ ነብስኻ ናይ ሰብ ኩሉ ግዜ ፅቡቅ ኣለኻ ሕማቕ ኣለኻ ከምዚ በቃ ናይ ፅቡቅ በቃ ሰብ ክብለኒ ኣለዎ ዋይ እዚኣ ፈትዋ ድኾኑ ሰባት ገሌልካ ትሻቅል ብውሽጥኻ ማለት እዩ ካልኣይ ከ you blame others your problems እቲ ናትካ ፀገማት ሲ ንኻልእ ሰብ ትወቕሶ ናብኻ ክንዲ ትመሶስ ናብ ካልእ ሰብ ትመሶ ትወቕሶ ማለት እዩ أخت سمهار نعم أستاذي إيجو عنانية ويدما غرور ويدما عننت وأنا بحالاي أوه جزاك الله خير أستاذ قال إيه ما حط له أوه طب يا عيري أنا زولغو chat so sorry أنت دا ديبه جزاك الله أستاذي ካልእ ሕቶ ሶፋር ኣሎ ዲ ከይቀፀልኩ ከለኹ ሶ እንታይ ኢልና ንኻልእ ሰብ ከዓ በቃ ብሌም ትገብር እቲ ናትካ ፀገም ገዲፍካሲ ንኻልእ ሰብ ተላግብ ኩሉ ግዜ ናይ ካልእ ሰብ ጥራሕ ትርኢ ማለት እዩ ሕጂ እዛ ኢጎ እዚኣ ኸ እንታይ ይኸውን ናትካ እቲ ሓላፍነት ዘይትወስድ በቃ ኣካውንታብሊቲ ዝበሃል የብልካን ኩሉ ግዜ ዩጅስ ንሰብ ጥራሕ ኢኻ ብሌም ትገብር እምበረ እስኻ ግን ናትካ ጌጋታት ይኹን ፀገማት ትገብሮ ገለመታት ኣይትሪኦን ኢኻ ካልእ ከ you look down on people ንሰብ ሰዓት ሒድካ ትሪኦ ሕጂ እዚኣ ኸ ኣሮጋንስ ናይ ሸይጣን ዝነበረ ማለት እዩ ንሰይድና ኣደም ኒዕቆዎምሽ እዚ ብጭቃ ዝተወለደ ደኣነ ገለ ኢሉ ኣትሒቱ ርእዎምሽ ሕጂ ኣሕና ኸ ደቂ ሰባት ኮይና እዚኦም ከምዚኦም እዚኦም ከምዚኦም ገለ መልታት ንብል ኢና ኩሉ ግዜ ተስተውዒልና ከይተረዳእና እዞም ከምዚ እዞም ፀለምቲ ኦር እዞም ከምዚ ገለ ይበሃል እዩምሽ ሰብ ንሰምዖ ኢና ካብ ነብስና ጀሚርና ተፈቲሽናዮ ሕጂ እዚ እንታይ ካብ ነብስኻ ነቲ ሰብሲ ተትሕቶ ትጅምር ኣለኹ ማለት እዩ ካልእ ከ you hate to be corrected ከምቲ ዝበልናዮ ሰብ ክእርመካ ኣይትደሊን ኢኻ ሰብ ተኣሪምካ ኩሉ ግዜ ከምዚ ኣታክ ድገብረካ ደሎ ትከላኸል ትጅምር በቃ ኣይትፈቱን ኢኻ ኣታክድ ኮይኑ ይስማዓካ ሕጂ እዚኦም ኩሎም ክስተይ ንናትካ ልቢ ከምዚ ድዚዝ እዮም በቃ ንናትካ ልብስ የርስሕዋ እታ ሕጂ እዚ እታ ሕማቕ ኢጎ ክንርኢ ፀኒሕና ምሽ እታ ኣነነት ዝበልናያ ኣናንያ እታ ሕጂ እታ ናታ ፅቡቕ ነገርካ ክንርኢ ኢና ሕጂ ነብስና ኢና ምሽ ክንዕቅን ፀኒሕና እዚ እቲ ከምዚ ኢጎ ድነበሮ ሰብ ዝፍትሸሉ መንገድታት እንድዩ እቲ ሓደ ንሕማቕ ማለት እዩ ሕጂ ሃ ንፅቡቕ ክንርኢ ኢና እቲ ፅቡቕ ኢጎ ዘሎታ በቃ ኣነፍሱ ልሙጥማኢና ዓይነት ዘላቶ ሰብ ከኣኒ ሕጂ እቲ ባላንስድ ኢጎ ማለት እዩ ከምዚ ዝተመጣጠነ you can say I'm wrong I was wrong ክትብል ትኽእል ኢኻ ከምዚ ተጋጊየ ነይረ እየ ኢልካስ يعني ተዕተዘር ተደኣ ተጋጊኻ ተነርካ ወይ ነብስኻ ተስተውዕለላ ክትጋገ ከለኻ ግድን ንሰብ ጥራሕ ዘይኮነስ ወላ በይንኻ ወይ ኣብዚኣስ ናተይ ከዓ ከምዚኣ ጌጋ ነይራ እያ ትብል ማለት እዩ you can apologize without any excuse ከኣኒ ብዘይ excuse apologize ትገብር ሕጂ እዚኣ ኣገዳሲት እንደ ሓደ ሓደ ግዜ ወላ ሙሳማሓ ክንጠልብ ከለናሲ ኖ ከምዚ ስለ ዝኾንኩ እኳ እየ ከምዚ ኮይነ እምበርኮ ስድኣ ሓቂ ከለካ ከምታ እዚ ከምዚ ኣፖሎጃይስ ንዝኾነ ሳማሓኒ ክትብል ከለካ ጌጋ እንተኮይና ኤክስኪዩዝ ከተምፀላ ይብልካ ኖ ከምዚ ተዘይትኸውን ነራ እኮ ከምዚ ገለ እዚ ኩሉ ጌጋ እዩ እንተ ደኣ ጌጋ ኮይና ጌጋ እዚኣ እወ ጌጋ ኢልካ ብዘይ ናታ ምክንያታት ከይምፀኻ ሶሪ ትብል ማለት እዩ ካልኣይ you don't chase attention ካ attention ከምዚ መራ በቃ center of attention ክትከውን ኣይትደልን ኢኻ ከምዚ
ሰብ ንዓይ ክርእኒ ኣሎ እንዳተዛረበ ከሎ እስከ ኣነ ክዛረብ እሞ ዓው ክብል እሞ መታን ኩሉ ሰብ ናባይ ክስታዩ ክገብር ወይ ከምዚ ካልእ ሰብ ኣቴንሽን ክረክብ ከሎ ቀኒእካ ስኻ ናባይ ክብሉ መታን ኢልካ ወላ ደይ ትፈልጦ ሳብጀክት ኣርእስቲ እንከሎ ከም ፈላጥ ኮንካ በቲ ርእስቲ ትዛረብ ወይ ድምፅኻ ዓው ተብል ወይ ገለ ሕጂ እዚታት እንታይ ኣቴንሽን ሕጂ እዚኣ ብፍላይ ንዓይ as a life coach ብጣዕሚ ክጥንቀቐላ ዝደሊ ማለት እዩ ከዝ every time ንያይ እንዳዘከርኩ ክኸይደ ይደሊ ቢካዝ ክትምህር ከለኻ ኦር ንሰብ ጋይድ ክትገብር ከለኻ ከይተረድአካ እንታይ ትብል ከምዚ እቲ ንያ ተጠዊስ ናብ ኣቴንሽን ጥራሕ ፎከስ ትገብር ማለት እዩ ከምዚ ናይ ሰብ ኣቴንሽን ጥራሕ ሕጂ እስኻ ግን እቲ ዕላማኻ እቲ ኣቴንሽን ኣይኮነን እቲ ዕላማኻ ኣብዛ ደቂ እዚኣ ሕጂ ኣነ ክዝኻኽራ ነብሰይ ኣብዚኣ መፅየ መን ሰምዓኒ ኣሎ መን ኣይሰምዓኒ ብዘየገድስ ኣነ ብፅሩይ ንያ መፅየ ሼር ይገብር ማለት እዩ ድወሰደ ይወስዳ ደይወሰደ ኣይወስዳን ኢለ ጥራሕ በቃ ኣነ እዚኣ ረቢ ኒዕማ ሂብን ኣሎምሽ ኣነ ካታ ግብእተይ በታ ድፈልጣ ገይረ ክሕግዝ ምፍታነይ እዚኣ ፎከስ ገይረ ይብል ማለት እዩ ሕጂ እዚኣ በቃ ከምዚ ከይተረድአና ንገብራ ነገር ስለ ዝኾነ ካብ ነፍሰይ ጀሚርካ ማለት እዩ and you don't need to show off ካኒ ከምዚ መራ ሾው ኦፍ ኣይትገብርን ኢኻ ብፍሉይ ከምዚ ኦቨር ካብ ኮንፊደንሲ ልዕል ዝበለ እዩ ቲ ሾው ኦፍ ከምዚ ኤክስትሪም ዝኾነ እዩ እቲ ሾው ኦፍ ማለት እዩ ሕጂ እቲ ሾው ኦፍ ኣይትደልዮን ኢኻ and you forgive easily ብቐሊሉ ኻ ሙሳማሓ ትገብር ንኣብነት ዝኾነ ሰብ ሳማሓኒ ይበለካ ኣይበለካ ድሓነ ይበቃ ኢልካ ሙሳማሓ ትገብር ማለት እዩ and you listen before speaking oh this is so important ቅድሚ ምዝራብካ ኩሉ ግዜ ሰማዓይ ክትኮን ኣለካ በቃ እንታይ ዝዛረብ ዘሎ ትሰብ ሕጂ እንታይ ኣብ ውሽጥና ሓድሓደ ግዜ እንታይ ይስማዓና ከምዚ ይህውኸና ውሽጥና ከምዚ ኣነ ክዛረብ መታን ኢልካስ እቲ ዝዛረብ ዘሎ ቅድሚካ ሰብ ኣይትሰምዖ ኣይተብሎ መታን ናትካ ኢንፎርሜሽን ከተሕልፍ ማለት እዩ በቃ ናብኡ ጥራሕ ይፎከስካ ዘሎ ኣይትሰማዕ ኣይትብል እዚ ከዓ ብጣዕሚ ሕማቅ እዩ ሕጂ ኩሉ ግዜ ድበለፀ እንታይ ኢኻ ትኸውን ሰማዕቲ ኮይንካ ካብ ክንደይ በቃ ትምህርቲ ዩኒቨርሲቲ ከይድካ መፅሓፍ ኣንቢብካ ገለ ጥራሕ ኣይኮነን ትመሃሮ ንሰብ እንዳሰማዕካዮ እንዳስተውዓልካ ካብ ሰብ ክንደይ ማለት እዩ ወላ እቲ ክብሎ ዘይግብኦ እንተሪኢኻዮ ሰብ እዚኣ እውን ክብላ ይግብኣንን ርእያ ንዑ ደይ ተፀብቀሉ ክዛረብ ከሎ ሶ ኣነ ከምኣ ክገብር የብለይንካስ ነብስኻ ትፍትሽ ሕጂ እዚ ካብ ምንታይ ድመፅእ ግን እዚ ሊስኒንግ ክትገብር ኣለካ ሊስኒንግ and hearing different እዩ ሰሚዕካ ኣብኡ ከሎ እቲ ድምፂ ጥራሕ ማሕ ኢሉ ከኣቱ ከሎ ኣብ ውሽጥኻ ከኣቱ ከሎን በበይኒ እዩ ሕጂ እዚኣ ሊስኒንግ እንታይ እቲ ኣብ ውሽጥኻ ዝኣቱ ያዕኒ ብተደቡር ክትሰምዖ ከለኻ ሊስኒንግ ማለት እዩ ሕጂ እሱ ቅድሚ ምስቕ ኢልካ ዘረባ ምብዛሕካ ሰማዓይ ክትከውን ከዚ ከይተረድአና sometimes ንሰብ ንረኽቦም ዘረባ ክንዲ ከመይ ኣለካ ኢልና ወላ ንክምልስ sometimes ግዜ ኾና ይንኮይና ከመይ ኣነ ከምዚ ነጋጢምና ከምዚ ጋጢምት ገለመታት ገለገለ በቃ ናብ ክስታይና ናቱ ካብ ከምኡ ግን you always ትሰምዕ ክዛረብ ከሎ ኣብ ርእሲ ሰብ ዘይምዝራብ እሱ ይውድእ ፓውዝ ገይሩ ሳይለንት ምስ መፅሐ ሓደ ነገር ሽዑ ኣንሕና ናትና ንዛረብ ንጅምር ማለት እዩ እቲ ካልእ ሰብካ ከምኡ እስኻ ናትካ መልእኽቲ ኣሕሊፍካ ምስ ወዳእካ ይዛረብ እንተ ደኣ ኣንዊሑ ገሊኡ ሰብ ኣሎ ንዊሕ ተዛሪብካ ክተቋርፆ ተደሊኻ ኣሕፅራ እሞ ርእቶ ይክህብ ኢልካ ንእሽለይ ስንድዋ ኣቢልካ ምልስ ኢልካ ትሰምዖ ስቲል ሕጂ እታ ምስማዕ ብጣዕሚ ኣገዳሲት እያ ማለት እዩ and you stay humble even when whining ወላ humble ሲ ካልእ እቲ ዝጠፍአና ቃላት ገመልታት ዓቢልኩም ወፅንሕሞ we're gonna discuss it ማለት እዩ ከምዚ humble ትሕትና ዘለካ ሞደስት ትኸውን ምሻሎ በቲ ክስታይካ ሲ ኩሉ ግዜ ትሕትና ኣለካ ሕጂ እዚኣ እታ ትሕትና ክንብል ከለና at the same time you feel confident without arrogance እቲ ናትካ ኮንፊደንሲ ምብጥራን ዘይብሉ ኣሮጋንስ ዘይብሉ ማለት እዩ ከምዚ ምትዕናን ወይ ክስታይ ዘይብሉ ግን still confidence ኢኻ confidence and ተዕናን by the way is completely different confidence is መራ ፅቡቕ ስኪል ክህልወና ዘለዎ ማለት እዩ
and you choose what pleases Allah over what pleases people. زي خاني بقى كلاتنا ربسي أبقى كمزي كم نحسب نفسنا يكبرنا because بزح نجار الله كي تردنا كندي نرب خانو حقو سويلنا فوكسنا زخونسي نسب كانو حقو استرحيلنا فوكسنا يكون completely كابتو قدايتي نرب نرسعو مالتي كمزي أتغيرنا بقى حدا مولنا تكانا وشتنا يبلنا كل جيزة قاب نسب كانو حقو السبكة تقبرك يحقو سلكاني and it doesn't matter كأسبت حقي سلكا يتحقي سلكا بزح زقد بساقوان at the end of the day رب جن كحقو سلكا سلو زولو سخا whatever you do زي كحقو سليدي مغنياتو كم سب سخا حج أنا نيرتي التمهاريتي تمهاريت كل خدمات يخو مهرم قال ما زت إيجو يمتأكندي با دحراي شعو انتهيت دحاني صبغت نجار اندازيا انا صبغت لاندينيا جار لا دولو so maybe someone will benefit الكاشعوها تبل مالتي so كابنا بسب نحجوس كل جيزة تاني جبران نرس زياس نمنع نربي لها تحجوس ولا تنسبي لي إذا جبران دولو هنا نحجوس نبل مالتي so زيا إيجو زيا خا ناي believer إيجو يا بك أنا يتوم أمنتي إيجو يا so ناي بحكي ربي أبا يثبتنا so حمشي كأ إذا إيجو زي أسي إتا مجمرتا زنب زنبرت إبليسي because بديزاير يكون كومو خوينو it was ego no أيقبرني زبل حجز أحناس نشيت أنس وآخر نربس كمين جيرو قوم أبلا قال مش نبل نقرمنا مش تحاسيبنا يغن أبزو الدنيا خلنا نحناسي every single day معات جيزة أم معالتي كومو نقبر بقى إيجو سمعنا ويذر مسحونا ويذر مسحفتنا ويذر مسوينا سبيتنا دقنا قربتنا محازوتنا سي إذا إيجو زي الشيطان زجبرة every time نريا قنا يترد أننا خمس سو شيطان كوني جيرو قليلنا نحسب إحنا كم سبكة بوزح كيزان الدقاق ما مالتي عجزياتا شيطان رب العالمين زي أزوزو زي أبي مالتي حجي كل جزء أم بيتر كل جزء إحنا دحاشنا خوين سمعنا كل جزاسي احنا كم سبنا مخنا كنرسع بنا كلنا فطراتنا يربي انه وير ايكوال بقى كلنا ايكوالنا ودنا قالنا سبعنا سبيتنا everything احنا فطراتنا يربينا اتحاد خاب اتحاد اي حيشني كلنا حدا مخنا مالتي حجي ايجو انت يبلنا له it's deadly because it blinds the heart كمزي قتالي مخنياتو نتا لبناتنا يعطوا نتا يعمتها بقى عور تقبر نتا حجزي يقتل مالتي حجزي إيجو نريو لنا خا كندي هاجرات يخون أبسب فاميلي يخون باسي وقلمتات إذا كلهم تايدو يقصو زلو تا إيجو مالتي معناتو السا انت لا كنترول تزي كوينة حدا جنيا بقى سب كمانسي تقتل حجي انت abs scholars types ego is more dangerous than shaitan because it lives inside you أوش خاصة زنبرسي شيطان أعوذ بالله من الشيطان الرجيم أعوذ بالله من الشيطان الرجيم لك تنفره ego جنا أوش خايزله حجيس is it makes it مرة dangerous خون مالتي أوش خايزله نجرسله زخونه حجي حجي انت كن part 6 كا how ego destroys your life ego سي معرفة ندمنتي اتا حما ego ماتي كمي destroy كم زقبرة أبي هوتنا ماتي it destroys relationships كل تركبات من السبات زلنا يبالاش ولنا نابنت فتح usually comes because of ego يمزق بأسي مس محاجتنا أحواتنا بقى مس كله إذا إيجو زيادة بأسنا blocks guidance تي guidance نخيت نرب العالمين سي حموش سجيزة أبتا فرد ناي صلاة طرح رب العالمين guide كجبرنا نسيرات المستقيم نلمنا مش أبسورة الفاتحة جن صويدنا رلويل ناسلون قرأ it's a guidance كان أين استمع قرن it's a دعاء كود every
إذا مينيمم فرد راح تسجدنا سو إيماجين سنة تسجدنا صلاة الضحى تسجدنا صلاة الليل توسيخنا له إذا كله تسجدنا كندي جيزن رب العالمين سي guidance نحطه لنا حجز رب خاسي نحسب بمو أود تواسي معرخ ندمنتاي guidance لازلينا we think فلا أثينا قال مثلا نمبر دقبرنا تقبرنا we need guidance بقى ممرح يدلينا كل جيزة that's why أنا ربخا كل جيزة حدا خابت زحجزتني صلاة خشوع نخجبر زي سورة الفاتحة بقى كم ذا أستمع أركخت قرأ خلها بقى درجة it's everything you need أبي واتك it's guidance مخنياتو احنا we think نفلت أولنا زمن قديلنا مش بقى confidence جرنا نخلو but ربط راح يفلت whether it's good or not شعو انت دا احنا كن كل جيزة بتدبر جرنا كنسجد كلنا دي دعاء نقبر كلنا دي نجايدنس كن حاتت كلنا دي حسبنا يوم من قد يدفلترنا تان احنا جي صبغي ناس احنا سجي قاعمان تسألنا so that's why حجي از ايجو زقن كل جيزة انتا يقبر نت جايدنس نتي ممرح انا يربي نتي صبغ بلوك قبر يعصو نخيت بلو مالتي كم ذلك مش زخنا نقرتي لنا كنحرق قلها لنا انتي يزحر اتناتنا ايجو يكونترول قبرنا له شو ولا نخن زحل ولا نخن سمعون تساب قال عدل كمان ينركبن sometimes because بقى بلوك كوين العاجي والله كلاي creates conflict كمزي بأسي unnecessary نجر كل جزء هم صبغ زي كونه نجر يفتر مالتي makes you untouchable كا تمهاري مش تدبلت أنا جالسة تمهاري نعبنت first verse اللي وردتنا القرآن اقرأ باسم ربك مش حجي نخن مهارن نخن أنبيبنا نخن مهار نخن تمهارو نكون كل جيزة ماشي مش تمهار كل جيزة إنه ما أنا حجي سرحي لايف كوتشي مش جن بقى مول هوتي ديديكيت زغبرلو زمهارلو every day كابت مهار بقى my life ወይ يسرح ኣለኹ ወይ ከዓ ሪሰርች ጌራ ትምህርቲ ንዓይ ይውስኽ ኣለኹ በቃ ሓደ ካብ ክልቴን ወይታ ከማን ኩሉ ግዜ ከም ሸኽ ዓባስ ዝብሎ እቲ ሰብ ክምህር ከሎ ወይ ጋይድ ገብር ከሎ ቀንዲ ተጠቃሚ መን እዩ ኩሉ ግዜ እቲ ጋይድ ዝገብር ዘሎ እቲ ዝምህር ዘሎ ምክንያቱ እንዳምሃሮ ከሎ ከዓ በቃ ኣብ ውሽጡ ሲ ዋይ እዚ ኣባ ሞር ይርድአካን ሞር ይኣትወካን ማለት እዩ ሕጂ ኣነ نبعلي زي أنا بقولك أخلق كندي جيزة عم بيبيعتي سمعيا كبك أما مهارني فليت أجله سيل حجنا مهاركو أخلقه أوش إكس قمت طلعت بلني إذا خاخر كام إن شاء الله حج الدمور صح كل جيزة شركة تقبل كلا خالي قال نعاي إذا خاخر كانت حجي زي يجوزق كم زي تمهارته مهارك كم زي كون كات قبلك بقى أنا فلات إيه تودع فلوستوب سو حجي نزخون سب كزارب كله دي كبل كله دي anything اسكا كمهار انتي بلالو اسكا انا خابزي انتي يوسد وي anything اقادمس انا لو من كابزي انا قردي انتي تماهيرا every single دقيقة انتي تماهيرا إلكان خي تبلسي عصو تخون كل جيزة بقى صيلكا flow تنبر مالتي زخا كالا creates arrogance اتي تعنا نزبرنا if تقرنيا exactly تخوينا arrogant سبتخون مالتي كالة cause depression and emptiness depression زغل حجي سب چنكات سب مادا يوت قواهي زغل وشتاوي كرونيك حمامات زمتسو زولو بمنتايو ببقى depression أوش نازولو and depression by the way زي بلنا يمثل نمبر معات سب depression كم زولو زي فتر depression አለው በቃ አውሽጡ ሲ ብሎክ ዝገብሮ ነቲ ንዕማ ናይ ረቢ ንኸይርኢ ዝሕዞ ነገር ኣሎ አውሽጡ ካኸ ሙሉእ ዘይኮነ ነገር በቃ ከምዚ ጥርሑ ኮይኑ ይስማዓካ ኤምፕቲ ኮይኑ ይስማዓካ ካልእከ makes you addicted to validation በቃ ወልፊ ይሕዘካ ዝኾነ ነገር ትገብሮሲ ዋይ እስከ ክስቶኸ እንታይ ይብለን ንኾን ኣብዚ ኣሰብ እንታይ ይብለን ንኾን እዚ ዓግቡለይ ደኾኑ እዚ ሕጎሰለይ ደኸውን
instead of you know what I'm doing this ኢልካ ውሽጥኻ እዚኣ በቃ ኣነ ንረቢ እዚኣ ገብሮ ኣለኹ ኣልሓምዱሊላህ ረቢ ጥራሕ ተሓጉሰለይ ክንዲ ናይ ረቢ ቫሊዴሽን እዚኣስ ከምዚኣ ገብሮ ኣለኹ ሞስ ረቢ ሕጎሰለይ ድኾን ኣብቲ ኣብ ቀዳይስ ቀፊለ ነይረ ንነፍሰይ ጥራሕ ይለቢለ ገለ ክንዲ ትብልሲ ኩሉ ግዜ እስኻ ኣዲክትድ ብቫሊዴሽን ናይ ሰብ ኣዲክት ትኾን በቃ ያኒ ውልፍ ትኾን ብናይ ሰብ ፅቡቅ ኣለኻ ከመይ ዋው ማሻአላ ገለ ክብለካሲ ንዑ ኣዲክት ትኾን instead of that ግን ንሕና ኣዲክሽን ክህልወና ዘሎ ምስ ናይ ረቢ ቫሊዴሽን እዩ ሰላት ኢሎ ማዓንቲ ከመይ ነይራ ሎ ማዓንቲ እስከ ሲሒቐ ተሓጊሰ ገለ መለ ደስ ይልኒ እስከ ሎ ማዓንቲ ክረኽቦ ከለኹ ሰብሲ ፅቡቅ ዶ ከም ዝስምዖ ገይረዮ ወላ ስሕማቕ እዚኣስ ረቢ ፈትዋኒ ንዓይ ኣጉሄ ንዕኡ ገለ ኣሕዚኑ ይኸውን ካብ ዘረባይ ከይተረድአኒ ገለ መለ እዚ ኢልካ ዘይምፍታሽ በቃ ክስታይ ትኸውን ምሻሎ ሕጂ ኣዲክትድ ንኸይትኸውን ካብቲ ናይ ሰብ ቫሊዴሽን እቲ ጉድኣት ናቱ ማለት እዩ ካልእ ሩንስ ሜሬጅስ መርዓ ሓዳር በቃ ኣብ ቅድሚ ረቢ ከመይ ኢልካ በቃ ተተምኒኻ ብሓንሳእ ፋሚሊ ክንጅመር ኢና ገለ ኢልካ ተቢልካ ዝመደብካዮሲ ፋሕ የብለልካ just because of ego why because ክልቲኦም ፓርትነርስ ክንዲ ኢጎኦም ኣውርዳ ቢሎም እስከ ኣብታ ኣነፍስ ለዋማ ከይዶም ነፍሶም ክንዝሓቱ ኣነ እንታይ የጉድል ኣለኹ ከም ሃዝበንድ ኣነ እንታይ የጉድል ኣለኹ as a wife ኣነ እንታይ የጉድል ኣለኹ ኢልካ ሓቲትካ ኢምፕሩቭ ዘይምግባር እንታይ ይበፅሕ ሽዑ ኖ እሳ እንዲ ከምዚ ገይራ ንሱ እንዲ ከምዚ ገይሩ ጥራሕ ተባሂልካ ነብስኻ ከይፈተሽካ መርዓ ይፋሕ ይብል ማለት እዩ ካልእ ሻትስ ዶርስ ኦፍ በረካ ካልእ ከ በረካ ናይ ሕጂ ኣብ ኣዱንያ ንገብር ብዙሕ ንገብር ንፅዕር ገለ መልታት ኢናኮ ግን ኣብ the end of the day በረካ ተዘይብሉ ትርጉም ይብሉ ደእተኻ ተእተኻ ዝኾነ ተመፀ በረካ ክህልዎ ኣለዎ ምሽ ሕጂ በረካ ነቲ በረካ ናትካ ይዓፅወልካ ብሰንኪ ኢጎ ናትካ ማለት እዩ so in the prophet sallallahu alaihi wasallam እንታይ ኢልና no one enters paradise who has mustard seed of arrogance in their heart mustard seed ንእሽቲ ለይሲደ እዚኣ ፍርያ ክንዳ ኣሮጋንስ ከማን ዘለዎሲ ጀና ይኣቱን እዩ እዚ ኸ ወላታ ንእሽቲ ለይሲ تا إيجو كمي بلوك كم تجورك حجين حسبهم أبسلاتي نبرب العام مرة تنقرب أب سجود يمش حج السجود كن قبر كنا نتين قبر لنا مات نتي إيجو ناتنا صبر عبي الناس نربس مع عرقن دمنتاي بقى نفسنا اتناتنا إيجو صبر عبي لنا أمريت كنا سجود نقبر له نربمش نسبنكم نيفر أين قبرني نمش حجي إيجوسي معرف عند منتاي كستاي كنترول كتكون كم زلك كمالتي كله كمي غير كان تا إيجو ناتك حج تا إيجو ديستروي كنجبراي بلنا نيلنامش نع بيروفاي خات جبرا مخنياتو بطعم أدلايت دخانت من سارحنا يا ربي نعمة يا رب سلو دخانت نعنا مالتي جن نع نطفأ بيكونا حجي نتصريح أوكي حجي اسلمنا خا أجواب هيبنا كم يجيرنا نتا إيجوناتنا نتصريا humility هذا تواضع مالتي بقى تواضع دلنا سوات دمور مخ أسوعللو دمور ندافلتك دمور نداتمهارك دمور نفسها نداسفحك بقى more intellectually نداسفحك كير كلها سبحان الله كنت فلات إلك بلعل تعنن كنس بأنصارك تواضع عندها لو كأخذ قيد مهنياتو نفسك عند حاسبك واي أنس كم زجبرني رأس أير إلي كم زس تيامس إني كم زجبرني إلك يحفرك يجمر تجبرون نمرك أنا سسر النجاراتي يحفرك يجمر مالتي هجي تواضع and we behave like رسول صلى الله عليه وسلم كرسول كله نحسبه he's the best سبعي كلوسي كمي أمو رسولنا يرب خلقه أخلاق أنت وادعنك كم ينبرنش أنا إحنا كن أزز كلنا دي ولكن مكر كلنا دي كم زي إنتاي تلجي جسم معنا بقى كم زي نحنا العليو حنت زي بلنا خلناس بقى كسينا نخوم فخ نقول مالتي
كالق انتي simple كأني يعني نورمال نجر simple نجر إن شاء الله. كالق calm هدأت gentle يعني حنون إن شاء الله. كلاي never bragged كمزي bragged كمزي فخفخ عليك يعني فخفخ عليك إن شاء الله. never insulted كمزي date الناس. never acted superior كل جيزة نسب ديو نجلا كمز superior كمز بق حلافنت لعل خمز لك تريو ولا نقابنت ولا سرح بزنس هاليكا ستافا بتحتي خاد صرح اللو خوينم كمزي مسؤوم تواديعكا أما عريوم كوينكا خندتو مرحم بقى إذا دي سرحتنيا خمزي ولا ختزارب كلها إذا سرحتنيا إذا خمزي قال ملا إندابل كاسي ارتنات كاس superiority تي خستي لعلت كوت قبرات بالمالتي. humility خا crashes ego እታ ዓንተወይ ተዋድዕ ዝበልና ነዛ ኢጎ ክራሽ እዩ ዝገብራ በቃ ስብርብር እዩ ዘብላ which is ፅቡቅ ማለት እዩ። ካልእ ከ accountability እንታይ ብእቲ ሕጂ እዚ እንታይ ክንሪኦ ፀኒሕና እታ ዓንተወይ ድበልናዮ ቁፅሪ ሓደ ዝብል ነርና ምሽ ከመይ ጌርናስ ነዛ ልብና ነዛ ኢጎናትናስ ነፅርያ ሕጂ ካልኣይ በፂሕና accountability ማለት እዩ ሙሓሰባ እዚኣ በቃ ኣገዳሲት ሽሕ ግዜ ተማሂርናዮ በዚ እዝኒ ሓደ ኣትዩ በቲ ሓደ ድዩ ድወፅእ ዘሎ ወላስ ናይ ብሓቂ ኣኪብና ንጥቀመሉን ፕራክቲስ ንገብረሉና ኢና የተሓሳስበና ኣሎ ድዩ ገለመልታት እዚ ኣካውንታብሊቲ እዚ ሙሓሰባ ኣገዳሲ እዩ። ምክንያቱ ኣበይ በፂሕካ ኣለካ ከይፈለጥካ ከመይ ጌርካ ናብ ካልእ ትኸይድ ኣትበፅሕ ኣይትኽእልኒ ኢኻ። ንኣብነት ሕጂ መወዳእታ ዓመት እዩ ዘሎ ምሽ ዲሰምበር እዛ ዓመት እዚኣሲ ከመይ ሕሊፈ እያ ኢልናስ ክንሓስብ ኣለና። ከመይ ነይሩ እንታይ ፅቡቅ ገይረ እንታይ ከሕማቅ ገይረ ኖ ፕሮብለም ሽዑ ሕማቅ ገበር ፅቡቅ ገበር ብዘይገድስ እኮ ረብል ዓለሚን አልሓምዱሊላህ ኣናደር ዴይ ሂብና ኣሎ ሕማቅ ተነርና ናብ ፅቡቅ ክንምለስ ፅቡቅ ተነርና ክንቅፅሎ ክንውስኸሉ እዛ ሙሓሰባ ግን ኤቭሪ ሲንግል ዴይ ኣገዳሲት እያ። ሶ ቲፕ ክበኩም ኣነ ኢን ደ ሚድል ኣብ ናይ ሰላት ዙሁሪ እየ ዝገብር ሙሓሰባ ከዛ ደ ኢንድ ኦፍ ደ ዴይ ተገይረ እቲ ክገብሮ ዝግብአኒ መዓልታዊ ከይሓልፈኒ ከይርስዖ መታን ምስ ሓለፈ ወይ ከምዚ ገበርኩ ንሓን ፅባሕ ከመሓይሽ የብል ኣገይን ፅባሒቱ ምሸት ተዘኪረ ከምዚ ካብ ከምኡ ግን ዙሁሪ is always ድሕሪ ሰላት ኣፍታ ስጋደት ኮፍ ኢለ ከለኹ ምስ ወዳእኩ ኩሉ ነገር ደንሽዑ ኦኬ ንእሽትለይ ሙሓሰባ ነብስኻ ትሓስብ ማለት እዩ how was your እቲኣ ፍርቂ መዓልትኻ እታ ኔክስት ሽዑኻ ከመይ ክትገብራ ኢኻ ትሓስብ ማለት እዩ ኣብ ኩሉ ሂወትካ ማለት እዩ እዚኣ ወላ 10 ሚኒት ከማኒ more than enough ወይ ወክ እንዳገበርካ ኤኒ ታይም ሲ ኣብ መዓልትስ እዚኣ ናይ ሙሓሰባስ ከም ዝግብእ ትኻ ጌርካ ክትሓስብ ኣለካ ነብስኻ ክትሓስብ ኣለካ ተዚ ሓሲብካያ ናብራኻ ፅቡቅ ድዩ ደሎ ምሳኻ ዘሎ ሰብ ፅቡቅ ድዩ ደሎ ከመይ ይኸይድ ኣሎ በቃ ኣይትፈልጥኒ ኢኻ ኣበይኻ ትኸይድ ዘለኻ ሲ ብዘይ ጋይደንስ ወልካ በቃ ከም ንፋስ ከም ዝቆፅሊ ሓደ ናብቲ ኡፍ ብለካ ሓደ ናብቲ ፎኪስ ትኸውን በቃ ማለት እዩ። ሕጂ ሙሓሰባ is ማራ important and ask yourself daily መዓልታዊ ነብስኻ እዚአን ሕቶ እዚአን ትሓተን ማለት እዩ where did I go wrong እንታይ ሕማቅ እንታይ ጌጋ ገይረ what could I improve ከኣኒ እንታይ ከመሓይሽ ይኽእል where did my ego appear today okay ሎማ ዓንቲ ብዛዕባ ኢጎ ከምሽ ንዛረባልና ክዝ ኣገዳሲ ዝኾነ እስከ ኢጎ ናተይ ሎማ ዓንቲ ከመይ ነይራ ወዚ እቲኣ النفس الأمارة دي نيرا ولا النفس المطمئنة نيرا كمي نيرا تا إيغوناتنا نحاسب لان رئة مالتي. A believer is always reviewing themselves. احنا أمنتي توم مؤمنين كل جيزة ريفيو نقبرو نفسنا نحاسب نفسنا مالتي. سالسايكا حجي إذا حجي غلو نترعي نازلنا نتا إيغو سالسايكا silence and controlling the tongue سقطة and نتا ملحس control مقبار وي زيامو بقى مرة ندات خبدنا مرة قداسيتك مخنياتو
እቲ ኢጎኮ sometimes ኣብ ውሽጥኻ ኮ መፀካይ ግን መዓስዩ እቲ ጉድኣት ዝመፅእ ክወፅእ ከሎ እዩ እምበርኮ መፂኮ ኖ ኣምና ኣይገብርኒ ከምዚ እዚ ኣይፀብቐለይኒ እዚኣ እታ ነፍሱል ኣማራያ ኖ ኮንትሮል ክገብራ እየ እንተ ኢልና ሽዑ ኣብ ውሽጥና ተሓሲብካ خلاص ረቢ ጥራሕ ይድብሎ خلاص ረቢ ከዓ ደይወፅእ ኣክሽን ኣይሓስበናን እዩ ሶ ብልብና ጌርና ኣስተቕፊርና ኣስቀጥ ተቢልና ኣይንጎድእ ሰብ ነፍስና ኣይንጎድእ ማለት እዩ ሕጂ እዚኣ ሳይለንስ ስቕታ ነታ ነመልሓስና ከዓ ኮንትሮል ምግባር because the ego lives on ኣብ ምንታይ እቲ ኢጎ መብዛሕትኡ ግዜ ዝረአ ኣርጊመንት ክትዕ ጎሲፕ ሕሜት proving yourself ካ ነፍስኻ በቃ ፕሩፍ ክትገብር ንሰብ ቀለ ማለት እዩ correcting everyone ንሰብ እዚ ተጋጊኻ እዚ ፅቡቅ ኣለኻ እዚ ከምዚ እዚ ኖ ፕሊዝ እመክር ኣለኹ ገሌልናሲ ኖ ቅድሚ ሰብ ምምካርና ኮታ ነፍስና በቃ ምክርን ብጣዕሚ እዩ ዘድልያ ከመይ ኢና ነፍስና ሕናሲ እታ ነፍስና ኣስለና ነፍስና ሞር ፎከስ ክንገብር ሽዑ ዓይነ ዝክሮን ኢና ናይ ሰብ ጌጋ ከማን ኣይረአየናን እኮ ምክንያቱ ንሕና ብጌጋ ተጣላቕና ሰባት ምዃን ስለዝኾንና ማለት እዩ ሽዑዋ ናትካ ጌጋ ተስዑ ስለ ዘለካ እቲ ናይ ካልእ ሰብ ጌጋ ተስተውዕለሉን ኢኻ ማለት እዩ silence brings wisdom and breaks ego ስቕታ ኩሉ ግዜ wisdom የምፀልና ያኒ I'm not sure ትግርኛ wisdom ግን breaks ego ኻን እታ ego ይሰብራ ስቕ ሕጂ ሓደ ግዜ ቀሊል ኣይኮነን ምክንያቱ እዚ ኩሉ ዝብሎ ዘለኹ ገለ it's not easy ማስተር ክንገብሮ ዘለና every time train ክንገብሮ ዘለና እንዲ ግን ሓንቲ ትሕግዘና እዚኣ ሽዑ ስቕ እንተደኣ ነብስና ሒዝናያ ስቕ ዘሕረቐና ዝብለና ደስ ይብለና ዝኾነ ቅድሚ ኣክት ምግባርና ስቕ ንብል ስቕ ተይልና ሽዑ እሳ ጥራሕ ክንዲ ምንተይ በቃ ምሻሎ ዳሕራ ሽዑ ምዝሓልካ ገለመታሲ ኣክቹሊ ነቲ ነገርቲ ዲፍረንት ጌርካ ኢኻ ትሪኦ ዋይ አንተ ትማልካ ቢል ነበር ክባል ኖርማል ባይ ገለ ኢኻ ትብል ሽዑ ግን እስኻ ኢጎኻ መፅም ሸይጣን በዝውስኸካ በግ ትብል እስኻ ማለት እዩ so ስቕታ is always ብጣዕሚ ዓባይ ፎሲ ማለት እዩ ራብዓይ ከዓ accepting advice accept ክንገብር يعني ምኽሪ ክንቀበር ማለት እዩ ነሲሓ only humble person can say teach me correct me I might be wrong actually እዚኣ ስብሓንላህ ንሰብሲ ኣድቫይስ ክንህብ ከለና ሓደ ክንጥንቀቕ እንዲ ዘለና ምሽ ኩሉ ግዜ ኣድቫይስ ዲ ወላ ነሲሓ ዲ ወላ ፈዲሓ ክንፈላለዩ ኣለና ምሽ ኣብ ቅድሚ ሰብ ዲኻ ትነስሖ ዘለኻ ትነስሖ ዘለኻ ትሕፍሮ ድያ ወላ ከተማሓይሽ ዲኻ ደሊኻ ዘለኻ ከተኸፍእ እዚ ኩሉ ክትሓስበሉ ኣለካ ኣድቫይስ ትገብር እዚ ግን ገዲፍና እቲ ሰብ ናይ ብሓቂ ሃምብል ድኾነ ሰብ ከዓ እንታይ ይገብር ባዕሉ ነሲሓ ካብ ሰብ ይሓትት እስከዚኣ መሃረኒ እስከዚኣ ኣርመኒ ኣብዚኣስ maybe ተጋጊየ ድኸውን ኢልካሲ ኩሉ ግዜ open window ትገድፍ ነዚ ማለት እዩ whatever ሕጂ ኣነ ነዚ ኣምሽ ኢጎ ገለም ይረ ኣለኹ there's a lot ዘይተመሃርክዎ ነገር ዘለኹ I have open window ሰብ መፅዩ ክምህረኒ ማለት እዩ ሕጂ እዚኣ ከዓ ኣገዳሲት ማለት እዩ ካልኣይ worship ከዓ ኩላትና ንፈልጦ ኢና ዒባዳ every act of worship crushes ego okay ንበል ንኣብነት ሰላት ስያም ገለ እዙ ንፈልጦ እንዲና ንኣብነት ጂም ንኸይድ ኤክሰርሳይዝ ንሰርሕ ገለ ንበል ሕጂ ኤክሰርሳይዝ ትገብር ከለኻ ይሕይል ኣለኹ ይብርታዕ ኣለኹ ነፍሰ የብሎ ኣለኹ ገለ ሕጂ እዚኣ ኢጎ እዚኣ ግን ረቢ ተዘይእቲኻዮ እቲ ነብስኻ ክቕየር ከሎ ክትሕይል ከለኻ ገለ መልታት እንታይ ኢጎ ሓፍ እንዳበለ እንዲ ዝኸይድ ነቲ ኢጎ ሓፍ ኢሉ ናብታ ነፍሱል ኣማራ ከይከይድ ክራሽ ክትገብሮ ኣለካ እንታይ ጌርካ ተዘክሮ I'm doing this ረቢ ልዓለሚን ትራስት ዝሃበኒ ነፍሲ ስለ ዝኾነት ዝገብሮ ዘለኹ I'm not here ብራክ ክገብርኦ ነፍሰይ ከምዚ ገይረ ገለገለ ደይኮነ ኢልና ናብታ ነፍሱል ኣማራ ከይትኸይድ ክራሽ ንገብራ ማለት እዩ ስጁድ ከዓኒ placing your face on the ground ስጁድ ከዓ ብጣዕሚ ኩሉ ግዜ like ካብ ነፍሰይ ጀሚርካ ማለት እዩ we have to take time ኣብኡ ስጁድ ጌርናሲ you know that's the most humble thing ንረብ العالمين ሲ ክንብሎምሽ በቃ ታይሞ ኣብ ስጁድ ፅንሕ ኢልካስ sometimes ولا even مش أذكارك مش نفلتن سبحان ربي العالى نبل مش ولا دعاء نقبر سقيدنا طرح نربنا حسبنا أبقى أنا يزبلنا طرح ورجش شوي رب العالمين أنا نعها يسجل له
it's just forgetting everything ማለት እዩ ወላ ሓንቲ ንዛረብ ከም ዝሃበኒ ገለ እንተትረቢ ብፅቡቅ ገይሩ ፈለጥ እንታይ ንደሊ ከመይ ንደሊ ገለ ፈለጥ እዩ just humbling ourselves ንረብ العالمين ኣብ ስጁድ ከመይ ምዃኑ ማለት እዩ because sometimes ዱዓ ክገብር ክሓስብ ገለ መለ ብምንታይ ቋንቋ ዱዓ ክገብር ገለ ከምዚ ከማይ ትኮንኩም ማለት እዩ ከምኡ መፀካ እዩ እሳ ግን sometimes just ስጁድ ጌርካ በቃ ወላ ስጁድ ጌርካ ስቕ ከማን ተይልካ ከማኒ ረቢ በቃ ንዓኻ ኢለይ ስጁድ ጌረ ዘለኹ በቃ ገሌልካ እቲ ሃምብልነስ ናብቲ ኮንሽስ ተምፅኦ ማለት እዩ ክሰግድ ከለና ውረድ ኢልና ስብሓን ረቢ ልዓላ ስብሓን ረቢ ትስእ ከምኡ እንዲና ለሚድና ግን we take time ኣነስ ርእሰይ ኣብ መሬት እኳ እዩ ዘወርዶ ዘለኹ ንረቢ ኢለ ኢልካ ኮንሽስ ኮይንካ ክትገብሮ ከለካ there is a huge difference ማለት እዩ ፋስቲንግ ካ ሲያም ካ ነቲ ዲዛይርስ ናትና ኮንትሮል ይገብረልና ማለት እዩ unnecessary ዲዛይር ክመፀና ክእል እንዲ ኮንትሮል ይገብረልና ማለት እዩ giving charity ምክንያቱ እታ ከብዲ ተጠምያ ናብቲ መግቢያ ትሓስብ ሽዑ ትንበር ትኻልእ ማለት እዚ ላግጀሪ ገለ ይረኣያኒ ሽዑ so fasting ካ ብኸምኡ ይሕግዘና ማለት እዩ giving charity ኻኒ ነቲ ጠማዕማዕ ናይ ኢጎ ናይ ትኽፉእ ኢጎን ምጥማዕ ንዕኡ ክራሽ ገብሮ ማለት እዩ እሱኻ ቻሪቲ ምሃብ ያኒ ሰደቃ ذكر كا softening the heart ذكر كا نتانات كالبي soft يقبرا مالتي another tip personal يقبرا مالتي walk نقبر كلنا for a walk راح لنا أين غيد let's make it instead of walk ذكر walk نقبر شعو ولا ربع ساعات 10 دقائق just ذكر راح كأبا حنت دي بالله nothing استغفار نقبر نتي ناي رب العالمين نيتشر ندار أنا انجوي نقورو واي سبحان الله وبحمده سبحان الله العظيم نفس بك أنا تسوي نريو نتي أقوام نتي ناي قرارو دمس جامدة إذا أنا بينات راح كم زي نعها كم ودسب بك بتعميات تحويه كان كم زي رجوع هو نختنبرن تحجز كمالتي so احنا كن وك قبرين exercise نفسك قال ملأت راحين نندبل so let's change it to ذكر walk because أنا كم الحمد لله أي رياس لزخونكم مالتي إن بطعمها change ريالا مالتي دعاء admitting your needs for Allah رب دعاء نقبر كلنا خن انتهي مالتي أنا حناسي نرئي لنا أن رب العالمين سي دا معرض ندمنتاي كم ندليو زي ولا حنت نقبر كم زين خيل حجز انتهي نتا إيجو نتا النفس الأمارة نعا كستين نقبر لنا مالتي بقى همبل نقبر لنا نبتا النفس المطمئنة نكيرا مالتي شاد شيء doing hidden good deeds سب زي فلطو نقر زخونة تصبو رب زفوتو نقرات مقبر anything ولا نعابنت نبل كل جزء نقهو دعاء قال نقبر كلنا ندفوتهم سبات دعاء نقبر له زي أحد سوما يفلطواني سخاقن تقبر له أبصرقي عند أخذك زخونة وديقو دي أسبك تعنقف تخونيا إلكا تقبره نيش اللي سبت كوف سخا كوف الكائنات عاب سبري خمسة هاجل استازغلو بهالنا زولنا نجرا تسيكا كوف تبلو وي كشجر كالعل حاسبو سخمس إلكات ولا حدا كمزي نسبة الكائن قصنا شو نجرات كله سبزيرو يوم نجرات مشابه اسكلهم عندي دفوتو أبجا زخات قوين دفوتو نجرنا تمساي زولو سب either family or husband wife أحوات اسكت قبر لهم زي أفوت هو هون يوم زي اسكت قبر لهم قال لي كم شاء الله كير أيوها والحد خيب لك جس بك صان رب راح تريوم بلدي تقبره good deed مقبار كأزي خلنا بلي نواتي when you do good privately ولا حدا سب زي فولت أو good تقبر كلها حجمش عنده يلنا تا إيجو تيا كسات تدلي بك مرة كتر سب كدنا قال إنها تدلي نزي أجن quietly نقبر لنا ماتي the ego becomes quiet تا إيجو سقط بالمعنى شعور sincerity increases كا تي كنعنا دا وسخي خيد in the heart becomes soft يعني بخا soft إن هون تخيد تلاي staying around humble people كاني أبتغى دعيات سبات كم humble زخون تحت الناس مالهم سبات مخانكا أجداسي مخنياتو ego grows with proud people
براود زخونو مرة فخ دبلو سوات قالت تاريخ أنا النت زولهم سوات مسؤوم تخون تخون كيف تردأك خاومي خاتون صاخ أنا اختبلت تجمر مالتي مستيوم حدا سوات مستيوم همبل تخون كاخا ego shrinks with wise people مس مرة wise بقى مشالله فلات كنبل كنا تمرت استمر أجل يكون فلات is life بتدبر ده حزاسب مالتي anything بتدبر كتحزه لها فلات نهون كأخا تخيل مسكم سوات كتحلف كلها خا كتحس كتكون كلها خا واو اسم كان فيك كم زنبول خلاص رأي مهمبل أنا خنت هيسك حيزي إسك قال مل إندابلنا نفس خاتب بالمالتي that's why سيران هيرو صلى الله عليه وسلم كتم بخلقة that's what happens مش رسول كمان كند زند حالة فسي أنا ستيس كبيلني إل كانت إيجو ناتكا كراش تقورو نبتا نفس المطمئنة مالتي the goal that serves not rules إذا serves قبر حقي يكونن the goal in Islam is not to destroy the ego إتي destroy كنقبرا أيكونن تي علاماناتنا نتا ego but purify كنقبرو إلنا مش شعو a healthy ego إتي تعنا دلوا ego نخهلونا protects your dignity it's not ka dignity تحلولك gives confidence زهبك sets boundary by the way كم تحسنا هاللي كمان سبك زخونة سب متيو boundary ديبلكا حنصات زيبلكا مالتي صغرى قال مالت هيكون no boundaries لك but you show them in a respectful way طرح يكون لو ماتي stand up for truth نحق نتكا كل جزء stand up تطوت بالمالتي أو حكي حق أن راخا خلها أي تونني إلكا سو زيت بالمالتي keeps you strong يعني حياة نقد كون helps you achieve excellent إحسان إتي إحسان زخونة نختبل يحجزك مالتي جن بايت زخول خلك جن boundaries عليك confidence عليك بزح بقى مشالله كلك جن but it remains humble جن at the same time كا humble كمرة تحت النازل لك مالتي on one foot in confidence نقولنا one foot in confidence one foot in humility أجول جزء حدا نجر أب confidence تحنت إجرها confidence تحنت إجرها أب humility أب تحتنا مالتي شو مونجو أب أخلاق تحتي الكام مرة تحت دهم قال كل سبز دفرو قال نهاية خونكا بز confidence ذلك بز غاني تحنت إجرها أب تحتنا مالتي زي اتناي إسلامنا balance مالتي so معتصو خاني so your biggest jihad is not external it is عابي jihad أبدقاوي كونن زولو it's not against armies مس مس سبنا تواقعكا قال ملاي كونن it is عابي jihad it's not against people مس سبك أبك no أنا حقهم زولو خري قال ملاي ندابلنا against سب وي كاب سبريت نان لعلهم كون قال أي كونن jihad بأنصارو your biggest jihad is against your own ego بأنصارو نزا إيجو زي أنترا كنترول جيرنا نتا النفس المطمئنة تمزينا كابتا النفس الأمارة تبيلنا that's the biggest jihad مالتيو in رسول الله وسلم كأن تايلنا the mujahid is the one who strives against his own soul against ناتو كساي strives جبر يوتي مجاهد مالتيو so زي أباتل زي وجه زيا وين تجركا كل نجار وين تجبره مالتي تربح مالتي ترى زيا لوز جيركا جن ولا حد نجار كده حنا كايلن مالتي ما هي طعم تعانتو يزبلنا ويجنة تسحبك وين جهنم بون كتوسط كاسلة تخيل مالتي so لما عندي زغرب كولكتشر زي نيرو so everything صبو كابرب العالمينيو and كل حماكا كاب نفسين كاب شيطانيني so اتزد لكم صبو توسدو سب كوينو قدولتات تلو نعوتات كستايجيركم بتاعت تقوملا فوكسنا قبرنا أبزيها may Allah purify our hearts اتناتنا ربي يتريلنا لبنا soft يقبرو اتناتنا أخلاق يلعللنا and اتناتنا لبنا كله اتيا نفس المطمئنة متى peaceful زغنة هيوت ربي هابنا آمين إن أستغفر الله من كل ذنب وأسأله أن يوفقنا لما يحبه ويرضاه نسأل الله أن يزكي قلوبنا ويرفع أخلاقنا ويبارك لنا في أعمالنا
وأعمارنا. اللهم ارزقنا نفسا مطمئنة وقلبا سليما ونية خالصة وعملا مبارك. والسلام عليكم ورحمة الله وبركاته. نحطوتات discussion open. عليكم السلام ورحمة الله وبركاته. ديسكاشن كملا تدلي ولا أبزي أتأكلتها مملا؟ I think يملأ مثلني وي مرحبا. تقارص مو أنا بزي أوه حقيقة يا ريكورد كله تقارص. مرحبا، بارك الله فيك.